One, one, one.
دو أملاك كورانن كوراتن حزب እግዚአብሔር ተኻፈልቲ ናይዚ ክቡር በዓልን በረኸትን ረድኤትን ዝኾና ነናትና ስርዓትን ነናትና ባህልን ዘይኮነስ ናይ ኩልና ሓደ ዝኾነ ስርዓትን ባህልን እዩ ወይ እምነት ዘሎ ንኣነባብራ ዝምልከት ግን ኣብ ቦታና ተዳሊልና ስለ ዘሎ እዞም ኣነባበርቲ ብዝሃወና መርሒ መሰረት كلنا ببوتانا كنحز كلنا ببوتانا نحز بفلاي إذا ما بزيا مأخل وين يستج نكاسا قصد لنا بزيكا اتوم أنا وابرتي كال زخوانا نفس وكف ببوتو خحزلنا أنا وابرتي استمدوا له نتم بتم استمدوا متن بوم ترح المرح ليك أونت بوتاهم تدالولو لباسيان سفتارة بوتاهم تدالو نتصلوت كنجمس لزخنا كلنا ببوتانا حز أقرقر زبل عجي نغونا نقر هذا الليني ببوتانا نحز ننات ناخف مبلي سمنات تصحافو سلزلو ببوتانا نحز أنا برتي زي ملكتكم أنا برتي زي تمدبنا كوف نبل استمدوا أنا برت لزلو أنا برتي كنا زي تمدبنا كوف نبل ليك أونت وبوتاهم من حزلنا كيدو شيك طلب تحكينا بس ما راح الراي كوراتن كورانن زوج زيابير منفساويان بعلاتنا نخبرنا منفساويان بعلاتنا ندحنتنا منفساويان بعلاتنا نصقنا نحلوانا سلازخونو كلنا بتبعات لبي نزي كبر بعل زبعل زلو أبزي كبر بوتا نايب على تمكت زبعل اللو مرأي مؤمن سلازخونه سرعة تمكت انتهي كم زمثل سرعة تمكت بخمي وبمنتهي كم زفصم سرعة تمكت أبين نمن بخمين كم زفصم أبزي كبر بوتا خوينا
እቲ መርኣይ ምእማን ብምዃኑ እንከታተል ወይ ንሳተፍ ዘለና ከምኡ እውን ብጥዕና ምኽንያት ብዝኾይ ብዝተፈላለየ ምኽንያት ኣብ ቤትና ኮይንና እንከታተል ዘሎና ከምኡ እውን ብዝተፈላለየ ምኽንያት ኣብ ስደት ወይ ኣብ ወፃኢ ሃገራት ዘለና በዚ ፈነወዚ ቀጥታ ብመሳኾቲ ቴሌቪዥን እንከታተል ዘሎና እግዚአብሔር እዚ በዓል እዚ ከምቲ ንድሕነትና ዝመጾ ንበረኸትና ዝመጾ ንሱ ስለ ዘፍቀረና እምበር ንሕና ስለ ዘፍቀርናዮ ዘይኮነ ኢሉ ሕያው ዝኾነ ቃሉ ዝሃበና ሕጂ እውን ብፍቕሪ ክርስቶስ መድኃኔ ዓለም እንድሕንን ጸጋን በረኸትን እንረክብ ቅድስት ቤተ ክርስቲያንና ነዚ ክሳብ ዘንቲ ዕለት ክሳብ ፍጻሜ ዓለም ክንዝክሮን ክነኽብሮን ግቡእናን ሓላፍነትናን ስለ ዝኾነ ኢና ትትልና እሞ ኩልና በዓልና ንምኽባር ብሕልናና ናይ ሕልና ጸሎት እናብጽሕና ኣብቲ ዝግበር ጸሎት እውን ብሰናይ ብትዕግስቲ ብትሕትና እናተኸታተልና ጸሎትና ክነብጽሕ ኩልና ሕጂ ጸሎት ንምጅማር ውዳሴ ማርያም ክውዕደል ስለ ዝኾነ ኩልና ንጸሎት ሓፍ ንበል ብመሰረት መርሃ ግብርና ትጊዜ እውን ስለ ዝኣኸለ ኩልና ንጸሎት ሓፍ ንበል ውዳሴ ማርያም ዝዕድሉ ከዓ ንዳሎ ሰላም ለኪ እንዘንሰግድ ንብለች ማርያም እምነ ናስተበቋች እምአርብየ ናአዊተ ማሕፀነብች በእንታና እምች ወእያጨም አዊች ማህበረንም ድንግል ባሕርኪ ጸሎተ እግዝእትነ ማርያም ድንግል ወላዲተ አምላክ ተአብዮ ነፍስየ ለእግዚአብሔር ወተተሐሰይ መንፈስየ በአምላችየ ወመድኃኒየ እስመ ርእየ ሕማማ ለአመቱ ናሁ ሚእዝየስ ያስተበጽኡኒ ኩሉ ትውልድ እስመ ገብረ ሊተ ኃይለ አብያተ ወቅዱስ ስሙስ ኃይሉን ለትውልደ ትውልድ ለለ ይፈርህዋ ወገብረ ኃይለ በመዝራእቱ ወዘሮም ለለ አቢ ልናለቦም ወነሰቶም ለሃየላን እመናብርትዮም አኢበዮም ለትሑታን ወአጽገቦም እምበረከቱ ለርህዋን ፍኖም ራቆም ለውእላን ወተወክፎ ለስልጣን ቁልኤሁ ተዘከረ ሳሂሎ ዘይቤሎም ለአበዊነ ለአብርሃም ወለዘርኡ እስከ ዓለም ስብሐት ለአብ ወወልድ ወመንፈስ ቅዱስ ዓለም ዓለም ውዳሴ ማርያም እቲ ርትዓውን ድሕነታውን ምስጋናውን ዝኾነ ጸሎት እዩ ዝበጽሕ ዘሎ እዚ ጸሎት እዚ እግዚአብሔር አምላኽ ብዝኸሰተሎም ቅዱሳን እግዚአብሔር በቅዱስ ኤፍሬም ኒደና ቅድስት ድንግል ማርያም ወላዲተ አምላክ ንኽብራን ክብሪ ናይ ክቡር ጎይታናን መድኃኒናን ኢየሱስ ክርስቶስን ኣብ ሓድነቱን ሰለስትነቱን ትስብእቱን ርደቱን ልደቱን ጥምቀቱን ዘለዎ ክብሪ ጸጋ ዝነግር እዩ ስለዚ ትወድሰኒ ሊተ ሃብየከ መጻኢኩ ኢላ ቅድስት ዲና ድንግል ወላዲተ አምላክ ኣደ ምሕረትን ኣደ ድሕነትን ብምዃና ናብ ቅዱስ ኤፍሬም ብዕለታት ካብ ሰኒ ጀሚራ ክሳብ ሰንበት ዘሎ ዝመጸትሉ አንሰ ኢይክል ወዲ ሰበተኪ እስመ ላዕለላ ወልቱተ ኣነ ኢሉ እኳ መልሲ እንተሃበ ናይ ትሕትናን ናይ ትዕግስትን ኣነ ንዓኺ ክውድስ ከመስግን ዝኽእል ኣይኮንኩን አፈይ ወታ መልሐሰይ ከዓ ጸሎትና ስደትና ይፍጽምና እግዚአብሔር ሰላም ተደረ ሰላም አውልና ፍሩን ሰላም ሊውልና ሀብኩን ብርኻው ዳመት ይክበርና አምላክ ንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃደከ በከመ በሰማይ ከማሁ በምድር ሲሳየነ ዘለለ ዕለተነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት
ألا أدهننا وضعلهن من كل أكويس مزيئاك إيتي منجس هاي لو سمعت الله سلام قدس جبريل ملأك وغزتي مريم سلام لكي إنجيل ناجو إنجيل سكايتي إنك زيابيز أو سلام لكي بروك أنتي مع نس وبروك فريقرتي تفسي فسيت أوم لتسقى زيابير منتي سألي واسألي مريم أنا هو قرو لكي يسوع كريستوس كما يسري لنا هتأوينه سألي لنا مريم رتولتي يا وزن مريم سرعة قداسي يبصح له تنزل ለጸሎት ሰሳልን ሰላም ለኩልክሙ أنا كسل جوار سنة لنا برماري أبو الذين وأملاكنا برهين يسوع كريستوس اسم سورنا وردنا أكبرنا وأكرنا وتقولنا بتوم حسنا وابسان ذاتي ساعات نسأل له أنك كما يكبرنا بذاتي لا تقدس كل ما لنا بكل سلام هذه كل زيابير أملاكنا ተንሥኡ ለጸሎት
ሰላም ለኩልክሙ ትእዛዝ አበዊነ ሐዋርያት ኢያእምር ብእሲ ውስተ ልቡ ጺመ በቀለ ወጽራተ ለዓለም ዘወ ለዓለመ ንሂ ስግዱ ለእግዚአብሔር በፍርሃት ولا
አርቺብ እመሳት ብሩክ ዘነሳ መቅደስ ዘይሰርያት ኢያተ ወይ ደመስጀጋይ ዝውእቱ ዘግዚ አብየር ቃል ዘተሰብአ እምኔች ዛይርግ ለአቡሁ ርእሶ ዕጣን ወመሥዋዕተ ስሙረ ንሰግድ ለክርስቶስ ስላውከ ሰማያን ወመንፈስከ ቅዱስ ማየዊ እስመ መጻእከ ሕራይ ክቡራንን ክቡራትን ህዝበ እግዚአብሔር እዚ ኸዓ ክቡራን ለባስያን አቦታት ካህናት ጽና ክቡራን አሕዋት ዲያቆናት ወርቂ መስቀል ሒዞም ስርዓተ ጸሎተ ዕጣን እግዚአብሔር አምላኽና ሱራፌል ብግርምኦም ኪሩቤል ብውዳሴኦም ብቅዳሴኦም ንእግዚአብሔር አምላክ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ እናበሉ ስብሐት ወክብር ለስሉስ ቅዱስ ይደሉ ደሎም አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ወለዓለመ ዓለም አሜን። ንባሕረ ጥምቀት በአምሳል ቅድስት ታቦት ወይ ቅድስት መቅደስ እናዓጠኑ እናዘሩ ንእግዚአብሔር ምስጋና ኣብ ሰማያት እናበሉ ሰላም ከዓ ኣብ ምድር ደቂ ሰባት እነሆ በዚ ስብሐት እግዚአብሔር እዚ ንባሕረ ጥምቀት ብምዛር ስርዓተ ጸሎተ ዕጣን የብጽሑሉ ኣለዉ። ስብሐት ወክብር ለስሉስ ቅዱስ ይደሉ ደሎም ለአብ ወወልድ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ወለዓለመ ዓለም አሜን። ምስጋናን ክብርን ነቶም ዓለም ዝፈጠሩ ዓለም ዘቆሙ ንሰማይ ብዘይ ዝኾነ መትሓዚ ዓንዲ ንምድሪ እውን ኣብ ልዕሊ መያት ብዘይ ዝኾነ መሰረት ዝሰረቱ ክብርን ምስጋናን ይኹኖም ብምበጋዕ ስብሐት ወክብር ለስሉስ ቅዱስ ይደሉ ደሎም አብ ወወልድ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ወለዓለመ ዓለም አሜን። ኩሉ ጊዜ ብሓድነትን ሰለስትነቱን ዘይውሰኾ ዘይጥመሮ ራብዓይ ክኸውን ዘይክእል ካብኡ እውን ክወድስኽን ክወድልን ዘይክእል እግዚአብሔር ብምስጋና ብውዳሴን ክብርን ይግብኦ ብምባል ቅድስት ቤተ ክርስቲያን ብስተልዖቶን ምስ መደበቶን እግዚአብሔር ከኣኒ በቲ መላእኽትን ሰባትን ብምፍጣር ንስርዓተ ኣምልኮን ከመስግንዎን ንውድስዎን ዝተፈጥረ መላእክት ኣብ ጽርሐ ኣርያም ኣብ መንበረ እሳት ወይ መንበረ ጸባኦት ኮይኖም ሰማያ ደቂ ሰባት ከኣኒ ኣብዛ ምድሪ እዚኣ ኮይኖም ስርዓተ እግዚአብሔር እናማልኡ ትእዛዝ እግዚአብሔር ኣምላኽ እናሓለዉ ሕጉን መንገዱን ብምሓዝን ብምፍጻምን ዝግበር ጸሎት እዩ። ስለዚ ከዓ እቲ ክብሪ ዕጣነ ያመጽኡ በእንተ ክህነቱ ተባሂሉ ንእግዚአብሔር ኣምላኽና ካብ ኣቦና ኣዳም ኣትሒዙ ቀዳመይተ ዓለም ክትደፍን ክትብሰስ ኮላዊን ከይጠፍአ ወርቂ ንመንግስቱ ዕጣን ንክህነቱ ከርበ ንሞቱ ዝተዳለወ ኣብ ልደቱ እውን እቶም ሰብ ጥበብ ዝተባሃሉ ዘምጽእዎ በዚ ንምስጋና እግዚአብሔር ኣምላኽ ዝግበር ዘሎ የሞት ጸሎት ዝበጽሕ ዘሎ ንእግዚአብሔር ኣምላኽ ምስጋና ደቂ ሰባትን መላእኽትን ከመስግንዎን ከምልኽዎን ክውድስዎን ዝተባሃቦም ትእዛዝ እዩ ዝፍጸም ዘሎ። ሕራይ ነዚ ዝምልከት ቀጺሉ ብቅዱሳን ኣቦታት ዘእግዚአብሔር ፈነዎ
قال እግዚአብሔር ينجر تأملاخ زلأخو قال أملاخ يزنجر زبل ملእኽታትን ወንጌላትን ትንቢታትን نوح الجقاء أبزلت زي نزل عالت زي وين زخبر بعد زملكت كنببلنا يمو كلنا زستوعل أمره يهابنا كل جزء أقالبنا نفتي زلو ويزبط صح سمعت جزء أبير وي صلوت نهاية قدسان نقدر أملاك زعرق كنستوعل نستنتنين كبأنا أيوه قوموا وصليوا بفرحة እግዚአብሔር ስለዝብል እግዚኦ ጳውሎስ ናብ ሰብቲቶ ምዕራፍ 3 ጸሎቱን በረኸት አምላኹን ምስ ኩልና ህዝበ ክርስቲያን ይኹን ክርስቲያናዊ ስነ ምግባር ነቶም ህዝቢ ንገዛእትን ንሰበ ስልጣንን ክግዝኡን ክእዘዙን ንሰና ግብሪ ዘበለ ሰዳለው ኾኑን ሓደ እኳ ስሙ ኸየጸልሙን ሰላማውያንን ምቁልላትን ምስ ኩሉ ሰብ ብትሕትና ዝነብሩ ኾኑ ኣዘኻኽሮም ንሕናውን ቀደም ዓያሹ ዘይእዘዙ ጉጉያት ንብዙሕ ፍትወት ስጋን ትምሪትን ዝተገዛእና بخفاتن قناعتن እንነብር بسب ጽሉአት ንሓድሕናውን እንጻላእ ነበርና ናይቲ መድሓኒና ዝኾነ ኣምላኽ ሕያውነትን ፍቕርን ምስተገልጸግና ንሕና ብዝገበርና ግብሪ ጽድቂ ዘይኮነ ብምሕረቱ ማለት በተኻላይ ልደት ዝህብ ብምሕጻብ መንፈስ ቅዱስ ኣድሓነና ብጸጉ ጸሪቕና ብተስፋ ናይ ዘለዓለም ወረስቲ ምንት ክንከውን بمدحاننا ኢየሱስ ክርስቶስ ገይሩ መንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ በረኸትና ኣብ ፍቕሩና ወልድ ሃብትና መንፈስ ቅዱስ كم تعلي قبل على هواريا زورده كم دما باينا بخاتكم من عطفن دربو كويني هواريا باولوس ዓለም ዘስራ መን እዩ እቲ ኢየሱስ ወደ አምላክ ከም ዝኾነ زعم دو አይኩነን እቲ በማይን በደም ዝመጸ ኢየሱስ ክርስቶስ እዩ በማይን በደምን እዩ እንበር በማይ ጥራይ አይመጸን እቲ መንፈስካ ሐቅ ስለዝኾነ ንሱ እዩ ዝምስክር እቶም ዝምስክሩ ሰለስተ እዮም መንፈስ ማይ ደም ሰለስቲኦም ካ ሓደ ዓይነት ምስክር ይቡ ሰብ ዝህቦ ምስክር ንቅበሊና አምላክ ዝህቦ ምስክር ግና ካው ይዓቢ እዩ እቲ አምላክ ዝህቦ ምስክር ካ ብዛዕባ ወዲ እዩ በወዲ አምላክ ዝአምን እቲ ምስክር ኣብ ልቡ ኣለዎ እቲ አምላክ ዝአምን እቲ አምላክ ብዛዕባ ወዲ ዝሃቦ ምስክር ስለዚ አመነ ንአምላክ ሐሳዊ ይገብሮ እቲ አምላክ ዝህቦ ምስክር ካ እዚ እዩ አምላክና የዘላለም ህይወት ሃበና እዚ ህይወት እዚኣ ኸዓ እዛ ህይወት እዚኣ ኸዓ አወዱ አላ እቲ ወዲ አምላክ አው ዝነብር ሰብ ህይወት አላቶ እቲ ወዲ አምላክ አው ዘይነብር ሰብ ህይወት የብሉን ቅዱስ
በጸሎት ለኩል ሰረቅ ካብ ዝኾኑ ንጹሓን ሃዋርያት ዝተረኸበ ዜና ግብረ ሃዋርያት እዚ እዩ ጸሎቶምን በረኸቶምን ምስ ኩላትና ህዝበ ክርስቲያንን ምስ ውልደ ጥምቀትን ይኹን ግብረ ሃዋርያት ምዕራፍ 10 ካብ ፍቕዲ 34 ክሳብ 38 ጴጥሮስ ዘስምዖ ስብከት ሽዑ ጴጥሮስ ከምዚ ኢሉ ክዛረብ ጀመረ ኣብ ዝኾነ ይኹን ሃገር ንኣምላኽ ዝፈርህን ቅንዕና ዝገብርን እንተሎ ኣብ ኣምላኽ ቅብል እዩ እምበር ኣብኡ ኣድሎ ከምዘየልቦ ብሓቂ ይረኣኹ ኣምላኽ በቲ ጎይታ ኩሉ ዝኾነ ኢየሱስ ክርስቶስ ንደቂ እስራኤል ሰላም እናበሰረ ዝለኣኾ ቃል እዚ እዩ እቲ ድሕሪ እታ ዮሃንስ ዝኣወጃ ጥምቀት ካብ ገሊላ ጀሚሩ ክሳብ ይሁዳ ዝኾነ ነገር ትፈልጥዎ ኢኹም ኣምላኽ ከመይ ኢሉ ንኢየሱስ በዓልና ዘይት ብመንፈስ ቅዱስን ብሓይልን ከም ዝቐብኦ ንሱ ከዓ ኣምላኽ ምስኡ ስለ ዝነበረ ኣብ ኩሉ ጽቡቕ ከም ዝገበረ ንኩሎም ነቶም ሰይጣን ዝኣስሮም ከም ዝሐወዮምን ባዕልኻትኩም ትፈልጥዎም ኢኹም ናይ እግዚኣብሔር ቃል መለን ዓብየን ተላዕለን وهو
ሰብህዎ ይጸሩ ዘይብሎ ቅዱስ ቅዱስ እግዚአብሔር በኃይላት ወክብር በውስተ ጸሎተ ኪዳን እበጽሐሎ ቅዱስ ኃያል ቅዱስ ሕያው ዘይሙት ዘተንሥአ እሙታን በሳልስት አርገ ወስብሐት ስብሐት ወረብያሁ ዳግመ ተሰብሐት ይቀንን ያዋን ሳለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ቅዱስ ስሉስ ለአብ ወወልድ ወመንፈስ ቅዱስ እምቅድመ ዓለም ይእዜኒ ወዘልፈኒ ለዓለም ወለትውልደ ትውልድ ዘእያሃልቅ ለዓለም አሜን። ዘእግዚአብሔር ያሃሉ ስለ ኩልክ
አምላክ ህሊና ልብክ እስመ ለከ እግዚኦ አምላክነ መንግሥት ቡሩክ ለእግዚአብሔር ያሉ ኩትዎ ለአምላክ ጊዜ አዋጼ ነፍሰታን መንፈሰ ወንድበለ ሰደቱ ዘርዳይ ወለለው ዘሰር ሻተሙ ሁዋን ዘይሄሉ የተከልኳን አርከማናን ወሰናክለ ጻድቃን ወማይደለ ንጻን ወለለበት ጊዜ ወሰማይ ለወለት ከዳኒ ወለልኳታ ዘይሁ መራሩ ታለብ ክርስቲያን ተከራላቲ ምራፈ ስብሐት ሃይማኖት ጓ መንፈሳት ተዘጋው ኃይለ ከንዘን ወድስ ወይና አርብ ለዝልፉ አልዋይና ተመሰላም ሰላም መንግስት ገበቱ በንት ያክን ተፍዱል ከዚነ ኢየሱስ ዘወትለከ ስብሐት ወይ ዘላለም አለ በቃለ ኪዳኑ በስልሳ ቃሉ በእንተ ማርያም ኡሚ ማረና እግዚአብሔር ጸሎትና ቅዳሴና ይቀበለልና እግዚአብሔር ዘመኑ ዘመን ሰላም ይግበረልና እግዚአብሔር ብርሃ አውደ ዓመት ይግበረልና አምላክ ንበል አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ
መንግስት ኃይል ወስብሐት ለዓለመ ዓለም። በሰላም ቅዱስ ገብርኤል መልአክ ኦ እግዝእቴ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጽባኦት ሰላም ለኪ ብሩክ አንቲ እማንስት ወብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ጸጋ እግዚአብሔር ምስሌኪ ሰአሊ ወጸሊ ምሕረት በእንቲአነ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተንስ ለጸሎት እግዚኦ ቅዱሳን ደቀ መዛሙርት ንጹሐን ሐዋርያት ካህን ነዚህ ንስኻትኩም ትርእይዎ ዘለኹም ክርእዩ ደለዩ ብዙሓት ነቢያትን ዘበቃን ደለዩ ግናኸ ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑ ናኻትኩም ግና ዝርያ ዓይንትኹም ሰምዐ እዛንኩም ብፅዓት እየ ዝበልካዮም ንዓና እውን ከምኣቶም ቃል ቅዱስ ወንጀልካ ክንሰምዕን ክሰርሕን ብጸሎት ቅዱሳን ብቕዓ ትግበረና ጸልይ በእንተ ወንጀል ቅዱስ ለሰሚዐ ወንጌል ናይ ኩላህና ተስፋ ናይ ኩላህና መደስ እስኻስ ለስኻስ ዝኾንካ ምስጋና ክሳብ ኣርያም ነቕርበልካ ኣለና ዘኣለመ ዓለም ባርኔ የት ወጎየት ወዮርዳኖስን የገባ ደሬዎ አድባር አንከራዙ ከበአዳጅ ወጎ
ሃሌሉያ ቆሞ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነው ማቴዎስ ወማርቆስ ሉቃስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ሕራይ ለባስያን አቦታት ከምቲ ብነቢየ እግዚአብሔር ዳዊት ውስተ ኩሉ ምድር ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ወውስተ ፀሐይ ሴመ ጽላሎቶ ኢሉ ነቦታትና ሐዋርያት በባሓደ ሊኢኹ ወንጌል መንግስት ክሰብኩ ናብ ኩሉ ዓለም ብዝለኣኾም መሰረት እነሆ ንሳቶም ከኣኒ ዘእግዚአብሔር ፈነዎ ቃለ እግዚአብሔር ይነግር ትእግዚአብሔር ዝለኣኾ ቃል አምላኽ ዝነግር ዝብል እሞ ንወንጌለ መንግስት ምስክርነት ጌታናን መድኃኒናን ኢየሱስ ክርስቶስ በዚህ ክቡር ወንጌል እዚ ካብ ዘመነ ኩነኔ ካብ ዘመነ ፍዳ ካብ ማእሰርቲ ኃጢአትን ማእሰርቲ አበሳን ካብዚ ንምንጋፍ ብዝገበረልና ጸጋን ክብርን ወንጌል መንግስት ተባሂሉ ከምኡውን እቶም ብነቢይነትን በሐዋርያነትን ብሰማዕትነትን መንግስተ ሰማያት ቀሪበያ እሞ ተነስሑ እመኑ እናበሉ ሰብክዎ ቃል ምስክርነት ክኸውን በዚ ኸዓ ቅድስት ቤተ ክርስቲያንና ሐዋርያዊት አጽናፋዊት ከም ምዃና መጠን እነሆ ነዚ ንምልክት ምግባር ንባሕረ ጥምቀት ከም ዓለም ሪኦም ንሳቶም ከም ኣቦታት ሐዋርያት ኮይኖም ቃለ እግዚአብሔር ዝሓዘ ወንጌል ተሰኪሞም ንባሕረ ጥምቀት ዒዶም ናብ ክብሪ ናይ ኣቦታትና ዘለዎ ብፃን ሊቃነ ጳጳሳትን ከምኡውን ዕዱማት ኣጋይሽን ሰበስልጣ መንግስቲ ዘለዎ ይመጽእ እሞ ኩልና ብጽሞና ክንካተል ኣዴታት ከዓ ብዕልልታ ክነሰንዮም። ወንጌል መንግስት ወንጌል ክብሪ ትብ ዘመነ ስጋዌ በዓመተ ምህረት ተባሂሉ ዘመነ ፍስሐ ዘመነ ሓጎስ ዘመነ ደስታ ተባሂሉ ተሰብከልና ክቡር ወንጌል ኣብ ክብሪ ቦትኡ ኮይኑ ብብፃን ኣቦታት ክንበቢው ኩልና ኣዕንተ ልቡናና ከፊትና ናኡ ንከታተል።
باركنا انجيل ذو انجيل ماركوس ناتيوس مراف سلس مراف سچعتي 11 قطري شو يسوع يوحنس كتم كاب غليلا ناب يهودا يردانوس مص يوحنس غنا انا اب اخا خطم يدليني امبر نسخادو ناباي تمص الو ابيو يسوع كا كل صدق كنفصم يقبانا ايو امو حجيس يخون دا حدق الو ملسلو دحرزي فقدلو يسوع مستطمق بوبو كاب ماي وص انه سمايات تخفت منفس املاح دما كم رغبي وريدو ابرسو كعلب راي انه دما بوس حقوسكو فتوي ودي ازي ايو زيبل دمصي كاب سماي مصه سماي ولد امزنا سماي الهوت يسمع لنا بارك እግዚኦ ዘወንጌለ ማርቆስ ረዱ ሐዋርያሁ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ቃሪያም ለዓለም ዓለም ወንጌለ ማርቆስ ምዕራፍ 1 ካፈቅደ 1 ክሳዕ 10 1 እዚ መጀመርታ ናይቲ ብዛባ ኢየሱስ ክርስቶስ ወደ አምላክ ዝዛረብ ወንጌል እዩ ከምቲ ኣብ መጽሐፍ ነቢይ ኢሳይያስ እነሆ ጎደና እግዚአብሔር አሰናዱ መገድታቱኻ አቅኑ እናበለ ናብ ምድራ በዳ ዝእውጅ ድምፂ ቀቅርሜኻ መገድኻ ዝጸርግ ልኡኸይ እሰደልካ ኣለኹ ዝብል ተጻሒፉ ዘሎ ዮሐንስ ኣብ ምድረ በዳ እናጥመቐ ንህድገት ኃጢአት ዝኸውን ናይ ንስሐ ጥምቀት እናሰበኸ መጸ ብዘላ ሃገረ ይሁዳ ኩሎም ሰብ ኢየሩሳሌምን ናቡ ወጹ በኃጢአቶም እናተናዘዙ ኣብ ፈለገ ዮርዳኖስ ቡ ይጥመቁ ነበሩ ዮሐንስ ክዳኑ ጸጉሪ ገመል እጣቁ ሕቁ ፍሉቅ ቆርበት ምግቡ ኸዓ አንበጣ መዓር በረኻን ነበረ ንሱ ኸዓ ካባይ ዝብርት ኣነ ደኒኔ ስራኽ ኣስኣኑ ክፈትሓሉ ዘይበቅ ብድህረ ይመጽእ ኣሎ ኣነ በማይ እጥምቐኩም ኣለኹ ንሱ ግና ብመንፈስ ቅዱስ ከጥምቐኩም እዩ እናበለ ይሰብኽ ነበረ እነሆ ኸዓ በቲ ጊዜ እቲ ኢየሱስ ካብ ናዝሬት ናብ ገሊላ መጸ ኣብ ፈለገ ዮርዳኖስ ኸዓ ብዮሐንስ ተጠመቀ ኢየሱስ ካብ ማይ ወፂኡ ውፅእ ምስ በለኽ ብኡ ሰማያት ክክፈታ መንፈስ ቅዱስ ድማ በአምሳል ርግቢ ኣብ ልዕሉ ክወርድ ራእየ ብወልዲ ዝኣምን ብኣኻ ዝተሓጐስኩ ፍቁር ወደይ ንስኻ ኢኻ ዝብል ድምፂ ካብ ሰማይ መጸ እዝኒ ዘለዎ ይስማ በለ راي الهوت يسمعلنا نوصانا بوتاتنا نسمعو نهلو بت نفلطون እንድጥቀመሉን ቋንቋና ይድንበብ ደሎ بارك زيو زمونجل لوقاس رد ሐዋርያሁ ለእግዚእነ ኢየሱስ ክርስቶስ ወልደ እግዚአብሔር ሕያው ምዕራፍ 3 ካብ 21 ክሳብ ፍጻሜ እቲ ህዝቢ ኩሉ ምስተጠመቀ ኢየሱስ ድማ ተጠሚቁ ክጽልይ ከሎ ሰማይ ተኸፍተ መንፈስ ቅዱስ ከዓ ብግዙፍ በአርአያ ርግቢ ኣብ ልዕሊኡ ወረደ በኣኻ ዝተሓጐስኩ ፍቁር ወደይ ንስኻ ኢኻ ዝብል ድምፂ እውን ካብ ሰማይ መጸ ኢየሱስ ምምሃር ክጅምር ከሎ ወዲ 30 ዓመት ኣቢሉ ነበረ ወዲ ዮሴፍ ከም ዝኾነ ከዓ ይመስሎም ነበረ ወዲ ኤሊ ወዲ ማቲ ወዲ ሌዊ ወዲ ሜልቺ ወዲ ዮና ወዲ ዮሴፍ ወዲ መታትዩ ወዲ አሞጽ ወዲ ናሆም ወዲ ሴሊም ወዲ ናጌ ወዲ መዓት ወዲ ማታትዩ ወዲ ሴሜይ ወዲ ዮሴፍ ወዲ ዮዳ ወዲ ዮናን ወዲ ሬስ ወዲ ዘሩባቤል ወዲ ሰላትያል ወዲ ኔሪ ወዲ ሜልቺ ወዲ ሃዲ ወዲ ቆሞ ቋስም ወዲ ኤልማዳም ወዲ ኤር ወዲ ዮሴዕ ወዲ አልዓዛር ወዲ ዮራም ወዲ ማጣት ወዲ ሌዊ ወዲ ስምዖን ወዲ ይሁዳ ወዲ ዮሴፍ ወዲ ዮናን ወዲ ኤልያቄም ወዲ ሜልያ ወዲ ማይናን ወዲ ማጣት ወዲ ናታን ወዲ ዳዊት ወዲ እሴይ ወዲ ኢዮቤድ ወዲ ቦዔዝ ወዲ ሰሎሞን ወዲ ናኦሶን ወዲ አሚናዳብ
ودي آرام ودي آرون ودي إسروم ودي فاريس ودي يهودا ودي أيقوب ودي إسحاق ودي أبراهام ودي تارا ودي ناكور ودي سيرو ودي راغو ودي فاليق ودي أبور ودي سالا ودي قاينم ودي أرفاكسد ودي سيم ودي نوح ودي لاميه ودي ماتوسالا ودي هيونوك ودي آريد ودي ملاليل ودي قاينان ودي هيونوس ودي سيت ودي آدم ودي أملاخ زي أمن ودي على حاجة قلب فتنسمع تلك هاتك قال وريت ومنمير الراي قال هيوت اسمعنا هاليلويا الراي هذا وانجيل يوحنس لزلو ሊቃውንት ቦታና እንዳሎ ወንጌል ዮሐንስ وانجيل يوحنس ሐዋርያው ለእግዚእነ አምላክነ መድኃኒነ ኢየሱስ ክርስቶስ وهل أحد بأسيزة تفنوا يمهب እግዚአብሔር ዘስሙ ዮሐንስ ወውእቱ መጽአ ዘሰምዐ ሰማዕተ ይኩን በእንተ ብርሃን ከመ ኩሉ ሕይወተ በቱ ወለሊሐሰተው ከብርሃን ዳይመ ሰማዕተ ይኩን በእንተ ብርሃን ወብርሃን ጽድቅ ሰዘያብር ለኩሉ ሰብ ጽልመት ውስተ ዓለም ወውእቱ ዓለም ሃሎ ሰምዐን በቱ ኮነው ዓለም ሰያእምሮ ወሰዘዚአሁ መጽአ ወሊሐሰተው ኮ ወለለሰተው ኮ ወሀቦም ስልጣን ወለ እግዚአብሔር ይኩን ለለ በአምኑ በስሙ إلا يكونوا من السجا ودم ومسرته بسبب بسيطنا الله من እግዚአብሔር ተወልዶ زي آمن بقوله وهو العالم الرأي قال هوت نمسانا بوتاتنا يسمعنا نبي حكي زيار أملاك المسكان ويغنو ببوتاتنا تماخيلنا الذكور وانجيل ببوتاتنا بب كله اللي الوقت يكونن كابز بمغصال سمعت እግዚአብሔር كوبصو زحادرو ليقاونت نحجوين نزب على زي وكان زي نبهر تمكت زملكت ببعل تارا قدامي دبر جزان مداني عالم بيت كريستيان جزاماندا كم وين قدامي تقبلتي دبر بسرات دبر برهان قديس اللاسي بيت كريستيان راجع حموس كلا تقبلتي دبر صهاي أم تكلمات حز من رحيت كخيديو كلنا نابزين نكاتل ليقاونت ببوتانا نحاز مرحيت ببوتاتنا ليقاونت كوهبنايو نزق خبرزي وينز معلت زملكت كمتي وانجيل وخلنا صنحه سنتو واتو ولي اذا افكر ذا شاو سمركو ولو تو سمعوا نو تفتو ودي بوس تحقوسكو فنولكم ويلي خلكم اللهم نعو سمعوا زبل زحدرن حجو يمكن باب صنحن هجي خانات ومقصلتها بسمعت እግዚአብሔር بطعم زيما بليقاونت ቤተ ክርስቲያን ክዋበና ይሞ ኩልና ናውጽ እንበል ሃሌሉያ ሃሌሉያ ሃሌሉያ
Zara
هراي كورانن كوراتن زي እግዚአብሔር ንሊቃውንትና ምኩሉ ከእንዘእ ያጸርኡ ወእያረሙ አምሳል ስራፌልን ችሪቤልን ኮይኖም ስራት እግዚአብሔር ካብትማል ዋዜማ ሐጆም ከብጽሑ ዝሓደሩ እዮም ሕጂ ኸኣኒ እዚ ክባሃልና ጸንሐ በአብ ነአምን በወልድ ነአምን በመንፈስ ቅዱስ ነአምን እዝዊን እቲ ብትንቢት ተነግረሉ ካብ ሰማያት ክወርድ ካብ ድንግል ክውለድ ስርዓትን ሕግን ክፍጽም ኣብ ዮርዳኖስ መጺኡ ዝተገልጸ ብምባል እዮም ዝስፋተ እግዚአብሔር ክነግሩናን ጸኒሖም ሕጂ ኸኣ ኣብ ቤተ ክርስቲያንና ዝተመልመሉን ዝተሃጹን መንእሰያት ትምህርት ሰንበት ነዚ በዓል ዝምልከት መዝሙር ከስምዑናዮም ኩልና ናብኡ ንከታተል ሊቃውንት ቃለ ሕይወት የስምዓና ደጊምና ቃለ ሕይወት የስምዓና እግዚአብሔር አምላኽና በምስጢረ ሥጋዌ ገይሩ ካብ ሰማያት ወሪዱ ካብ ድንግል ማርያም ተወሊዱ ኣብዚ ዓለም እዚ ተመላሊሱ ሕግን ስርዓትን ፈጺሙ ኣብ ዮርዳኖስ ከዓ ነዚ ናትና ብሓጢኣትና ብኣበሳና ዝመፀ ወይ ከዓ ንባዕልና ዘምፀናዮ ናይ ሞት ፍርዲ ዘውህብ መጽሓፍ ዕዳ ዝደምሰሰልና እሞ ስለዚ በዚ መሰረት ከዓ እነሆ ትምህርት ሰንበት ነዚ በዓል ዝምልከት ጣዕመ ዜማ ከስምዑና እዮም راي بيوردانوس تتمك كما يفتصم كله هج وأستر آية جهادة كل حقين مفتصم بزيك حتيات وكله فتصم هج سب زين بلا حتيات بهديدا بزيك حتيات أبسان كل حق دكستات فتصم زير أملاغنا زبل طعم زيمايك نقر الناس أنيحو ኣብ ሱኻኒ መጽሓፍ ዕዳና ኣብ ዮርዳኖስ ነበረ ስለዚ ሕጂውን ንዕቡ ምቕጻል ትምህርት ሰንበት ጣዕመ ዜማ ከስምዑና እዮም ፈጺሞ ሕግ ወአስተርአየ ገሃደ በዮርዳኖስ ተጠምቀ ሕጊ ማለት እግዚአ ለኦሪት
ፈጸመ ሕጊ ኦሪት ስለዚ ከመይ ኣድህኖሙ ለለ ዘተመቁሁ ብሕጊ ኦሪት እቲ ጎይታ ሕጊ ነቶም ብሕጊ ዝተቐጽዑ ሓራ ንኸውፅእ ሕጊ ፈጸመ ይብል ሕጊ ንኹሉ ዘማልእን ዝቕይድን ከም ምዃኑ ኸፍልጥ እቲ ጎይታ ሕጊ ነቶም ብሕጊ ዝተኣስሩ ወይ ዝተቐየዱ ሓራ ንኸውፅእ ሕጊ ፈጸመ ወይ ከዓ ሕጊ ፈረደ ዝብል ትእዛዝ እግዚኣብሔር ኣምላኽ ንምፍጻም እዩ ዝብል ቃውንቲ ክበሃልና ጸንሐ ስለዚ መድኃኔ ዓለም ክርስቶስ እግዚኣብሔር ኣምላኽና ምእንታና ምእንቲ ደቂ ሰባት ብዝገበርናዮ ሓጢኣት ኣብዚ ዓለም እዚ ወሪዱ ስቃይን መከራን ሽግርን ርዩ ዓለም ዘይትጸቦ ኣብ ጸቢብ ከርሲ ተጸይሩ ዓለም ኩሉ ከምቲ ንስሉስ መዚአየ ውእቱ ኩሉ ዓለም በምልኡ ዝብሎ ዓለም ብምሉእ ናቱ ምዃኑ እናፈለጠ ንሕግን ስርዓትን ንምፍጻምን ነቶም ብሕጊ ዝተቐየዱን ዝተፈርዱን ግን ሓራ ንኸውፅእ ኣብ ትሕቲ ሰባት ኣትዩ ሕጊ ደቂ ሰባት ፈጺሙ ንመጽሓፍ ዕዳና ዝቐንጠጠልና ዕለት እዩ ክቡራን ህዝበ እግዚኣብሔር ወሰጠጠ መጽሓፍ ዕዳሆሙ ለኣዳም ወሔዋን ወሃቦሙ ጸጋ ወክብረ ከመ ይኩኑ ውሉደ እዚኣሁ ስለዚ መጽሓፍ ዕድኦም ቀንጢጡ መጽሓፍ ዕድኦም ከፊሉ ውሉድ ናቱ ውሉድ መንፈስ ቅዱስ ክኾኑ ጸጋን ክብርን ዝሃበ እግዚአብሔር ኣምላኽና ደኺጊምና ክብርን ምስጋናን ይኹኖ ስለዚ ነዚ ቃላት እዚ ብምፍጻሚ ቅድስት ቤተ ክርስቲያንና ኣብዚ ክቡር ቦታ ኮይና ንስርዓት እዚ ትፍጽሞን ተማልኦን ዘላ ክቡራንን ክቡራትን ህዝበ እግዚኣብሔር ስለዚ ንሕና ከዓ ሓጢኣትና ብምፍላጥ ኣበሳና ብምንዛዝ ንእግዚአብሔር ኣምላኽና ኃጢአትየ ነገርኩ ወአበሳየ ይሃባይኩ ስለዚ ንእግዚአብሔር ኣምላኽ ዝወሃብ ትእዛዝን ፍቕርን ብምንታይ ተላኢልና ኃጢአትካ ብዘይ ምኽዋል ብኃጢአትካ ብምንዛዝ ኣበሳኻ ብምንጋር እዩ ስለዚ እግዚአብሔር ኣምላኽና ነዚ ከምዚ ዝገበረ ከዓ ትነዝሃኒ ብኣዛብ ወነጽህ ተሃጽበኒ እምበረድ ወጻር ዝበሎ ብናይ ንስሓ መንገድን ብናይ ንስሓ ጸሎትን ብናይ ንስሓ ስርዓትን ክንድሕን ከም ንኽእል መጽሓፍ ዕዳና ከዓ በዚ ድድምሰስ ከም ምዃኑ ክነግረና ኢሉ እዩ ስለዚ ንእግዚአብሔር ኣምላኽና ክብርን ምስጋናን ይኹኖ ሕጂ እውን ነዚ ብምቕጻል መንእሰያት ትምህርቲ ሰንበት ነዚ መዓልቲ እዚ ዝምልከት ጣዕመ ዜማ ከስምዑና እዮም ናብኡ ንከታተል ክርስቶስ እግዚእነ ወረት ከይተባለ ዝተነግረ ትንቢት ግዚኡ መሳኸለ ከዊኖ ሰብአ በዮርዳኖስ ተጠምቀ ከዊኖ ሰብአ በዮርዳኖስ ተጠምቀ በዮርዳኖስ ተጠምቀ በዮርዳኖስ ተጠምቀ ከመ ይቤዝወነ በዮርዳኖስ ተጠምቀ በዮርዳኖስ ተጠምቀ ከመ ይቤዝወነ ንሕና ደቂ አዳም ንሱ ዘፍቀረና መታን ከይንነብር ንጽድቂ ጸሚእና ወቅድሳተ መንፈስ ወሃበነ ወቅድሳተ መንፈስ ወሃበነ ወማየ መንጽሔ ዚአነ ወማየ መንጽሔ ዚአነ ወማየ መንጽሔ ዚአነ ወማየ መንጽሔ ዚአነ ምእንቲ ክድምስስ
ኣብስፉ ሰሌዳ ጽሕፈት እምኒርኳን ናይ ደቂ ሰብዕዳ በፍስሃ ወበሰላም ሰማያት በፍስሃ ወበሰላም ሰማያት ወረደ ወልድ ወረደ ወልድ ውስተ ምጥማቃት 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 ፍጹም ምስአኸለ ሰላሳ ክረምቱ ምስቶም ሐዋርያት ናይ ነፍሲ ሰዓብቱ ሆረ ኢየሱስ ሆረ ኢየሱስ እምገሊላ አበ ዮሐንስ እምገሊላ አበ ዮሐንስ ከመ ያጥምቆ በፈለገ ዮርዳኖስ ከመ ያጥምቆ በፈለገ ዮርዳኖስ ሆረ ኢየሱስ ሆረ ኢየሱስ እምገሊላ አበ ዮሐንስ እምገሊላ አበ ዮሐንስ እምገሊላ አበ ዮሐንስ እምገሊላ አበ ዮሐንስ هراي نمنسيات ትምህርት ሰንበት ደቅናን ውልድናን እድመን ጥዕናን ይሃብ ቃለ ህይወት የስማዓልና እቲ ክበሃል ጸንሐ በዚ ቃል ክቡር ወንጌል እዮም ተኩና ጸንሖም ክርስቶስ ናብ ገሊላ ካብ ገሊላ ናብ ዮሐንስ ከደ ንምንታይ ተይልና ስርዓተ ጥምቀት ክፍጽም እዩ ከይዱ ዝብል እሞ ስለዚ በመሰረት መርሃ ግብርና ካብዚ ብምቕጻል ነዚ ዕለት እዚ ዝወሃብ ትምህርቲ ብመምህር ስምዖን በየነ ሓላፊ ክፍለ ስብከተ ወንጌል መንበረ ፓትርያርክ ክንገረና እዩ ወይ ክወሃበና እዩ ኩልና ክንነቅሕ ኩልና ክንተግህ ንምንታይ እግዚአብሔር ቃል እግዚአብሔር ንጹህ ውእቱ ይብል ቃል እግዚአብሔር ንጹህን ጽሩይን እዩ ኣብ ልብ ደቂ ሰባት ተዘሪኡ ከኣኒ በረኸትን ረድኤትን ፍረዘብ እሞ ናብቲ ትምህርቲ ክንከይድ ንዕኦም እግዚአብሔር ኣምላኽ ዝፈቐዶ ሰናይን ጥዑምን ለዝውን ዝዘረብ ልሳን ይሃቦም ንዓና ከዓ ዓይነተ ልቦናና ከፊቱ ንሰምዕ ኣእምሮ ይሃበና ዞቦ እዝኒ ሰሚዓ ለይስማዕ ይዝብል በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እግዚአብሔር አምላክና ዘፍቅረኩም እግዚአብሔር አምላክ ተፍቅሮ ናይ ድንግል ማርያም አዴና ጸሎትን አማላድነትን ተቀበሉ ናይ እግዚአብሔር ቤተሰብ ብፁዕ አቡነ ጴጥሮስ ሊቀ ጳጳስ አቃየምበር ዘኦርቶዶክስ ተዋሕዶ ቤተ ክርስቲያን ብፁዓን ጳጳሳት አባላት ቅዱስ ሲኖዶስ ናይ መንግስት አካላት ማህቶተ ቤተ ክርስቲያን ሊቃውንት አይንተ እግዚአብሔር ካህናት ላይካነ ምስጢር ዲያቆናት ምእመናት ምእመናት ናይ እግዚአብሔር ቤተሰብ
بسم እግዚአብሔር አምላኽና ከመይ ሓዲርኩም ከመይ ሓዲርኩም እግዚአብሔር ይመስገን ከመይ መጺኹም እግዚአብሔር ይመስገን አሜን ሉል እግዚአብሔር አምላኽና ካብ ጸልማት ለይቲ ናብ ብርሃን መዓልቲ ብድሓነ ሰላም አሰጋጊሩ ኣብዚ ዝተቀደሰን ዝተባረኸን ዝኸበረን አጥናፋውን ሃገራውን ታሪኻውን ጥንታውን ዝኾነ ናይ በዓለ ጥምቀት ዕለት ስለ ዘብጽሐና ክብርን ምስጋናን እግዚአብሔር አምላኽና ይኹኖ መንፈሳውን ሃገራውን በዓላትና በሓጎስን ብደስታን ከነኸብር ስለ ህዝቦምን ስለ ሃገሮምን ኢሎም ህይወቶም ዝወፈዩ ሰማዕታትና ሉል እግዚአብሔር አምላኽና ዕረፍተ ነፍሲ ይሃቦም ምእመናን ናይ እግዚአብሔር ቤተሰብ በዚ ዕለት እዚ ወንጌላዊ ማቴዎስ أوانجيل ماتيوس مراف 3 فقد 15 ويدلون كمن فتسم كله جبرة صدق ويدلون كمن فتسم كله صدق كله تجبار صدقي كن فتسم يجبعناي بزبالو قال مسرت زعلت ذي سلامن تايتاكبنا لنا ناي زعلت ذي برختن ملغتي بيت كريستيانن تاي مخانو كن رداس لزجبعنا بمسرت بيت كريستياننا مسرت ممنان ناي እግዚአብሔር ቤተሰብ زعلت ذي قويتانا ناملخنا مدحنينا ኢየሱስ ክርስቶስ ዝተጠመቀሉ ዝተቀደሰን ዝተባረኸን ዕለትዩ ስለዚ ኩሉ ግዜ ከም ዝግለጸልና ነገር ካብ ስሩ ማይ ካብ ጽሪዩ ስለዝኾነ ጎይታና ናምላኽናን መድኃኒናን ኢየሱስ ክርስቶስ ካብ እመብርሃን ድንግል ማርያም አዴና ካብ ስጋ ስጋ ካብ ነፍሳ ነፍስ ወሲዱ ኣብዚ ዓለም እዚ ፍጹም ሰብ ፍጹም አምላክ ኮይኑ ኣብ ዝመላለሰሉ ዝነበረ ግዜ ትንቢት ንምፍጻም ምሳሌ ንምፍጻም ከም ተቀዲሞም ባህርኒ ርእየት ወጎየት ወዮርዳኖስኒ ገብአ ድህሬሁ ባህር ሪአ ሃደመት ዮርዳኖስ ካን ድሕሪት ተመልሰ ከም ተባሃለ ክርስቶስ አምላኽና በዚ ዕለት እዚ بلب زحاسبو بنبيات تزاربون مفتصام هورا اغزي إيسوس ام غليلا هابي يردانوس بزعلت ذي كريستوس املاخنا كاب غليلا نابي يردانوس كديلو انتاي كغبر انتلنا بيوحنس كتمق كريستوس املاخنا كاب غليلا نابي يردانوس مسكدي انو نابرو يردانوس از وردلو غزي يوحنس متمق غويتاي أنا بأخا خطمق يقباني نسخا كمي يركان أبايت متسي أنا نعخا كمي يريت أما أكايلا أفتزارب اللقزي هيدق لنا ويدلون كمن فتسم كله صدق يوحنس قدف دا كله تقبار صدق خنفتسم يقبانايو إذا دمان عنا حقوسيو كم زبلو يوحنس متمكا ممنان بايدة أتمك بسمك وبسم منو أتمكك قويتاي نخالوت بسمك إذا تمقم زلخو نعهاقنا بسمن كتمقك سمع بك وسم ولد لليك وسم انفس قدوس وسيتك بسم أبوه يتمقك أباها هلويو بسم ولد يتمقك ولد نسخاب على خيخا بسم انفس قدوس كيتمقك منفس قدوس مسخا هلويو أزبل اللقزي قويتانا ناملخنا مدحينان يس كرسوس ولدو لبروك كساتي برهان تسهل لنا نابلكات أمغنيلو ود بروح أملاح أو قويتا يقرب لنا محرنا نابلكات أمغنيلو بزق زي زنبار ممنان فليزو خانا مسير تخسيتو إذا أنتا يونتيلنا قويتانا ناملخنا مدحينان يس كرسوس كبجوانان سرعاتن حقن كسرعالنان كدحننان سلازمت قويتانا ناملخنان مدحينان يس كريستوس كاب قليلا نابي يردانوس مورادو يردانوس ناي بيت كريستيان ملكت مالتي ممنان كريستوس املخنا بتحتنا نابي يوحنس مخادو سرعات نمسرعيو صقا منفس قدوس نمقبال ولدنا እግዚአብሔር ንምርካብ ሎሙ ኩላትና ካብ ገዛና ናብ ቤተ ክርስቲያን ብምምጻይና ስርዓተ ጥምቀት ንፍጽም ዘለና እዚ ኸኣ ትሕትና ማለት ይምእመናን ሎሚ በዚ ዕለት እዚ ካብ ክርስቶስ ኣምላኽና ፍሉይ ነገር ንምሃሮ ትሕትና እዩ
اتقويتا ناب أقلقاليو خيديو تتأمقو كريستوس أملاخنا مسيحا أتأمقني لون يرون تزخون لو من القسات بيتنا مسيحو ما أتأمقنا مسبولو نيروم سلازيز العلن زتحاتن زهافت من زدخين نقوسن تراسبن لوما بيت كريستيان ربا يردانوس مسالي نايزخونت بيت كريستيان كيدنا سقات امكات نقبل ولدنت كان ركب علينا سلامنتا يكريستوس أملاخنا بروا يردانوس كيدو تتأمقو 4 عبيت أفلاقات هلو بزحات رباطات هلو اندو سلامنتا يربا يردانوس تمريز انتلنا ممنان بيت كريستياننا مستراويس لزخونت كريستوس أملاخنا نابروا يردانوس مورادو تنبيت مفتسامي كم تقدمنا زبلنايو بحرني رئيت وقويت ويردانوسني قبعة دهريو زبل بلب أملاك داويس تنقر تنبيس لزنبري تنبيت مفتسامي إذا خان تايون تيلنا كريستوس أملاخنا نابروا يردانوس مورادو كند مسئرو سلاينا ديابلوس نادا من هيوان مسقاقي سمع قبرنا تابوني كابزلهم مكراهو تاكم وعل اتوليلو ناي تفقات وعل ناي موت وعل آتلهم سلزنبري آدم قبرو لديابلوس هيوان أموتو لديابلوس آدم ناي ديابلوس قزو هيوان ناي ديابلوس قزي تزبل وعل أب امنو ركاب تحيفو أبرو بايردانوس كبيروس لزنبري بز مسرت زي كريستوس أملاخنا نابرو بايردانوس ورديلو مصحف عدانا نمدمساس عرقانا نيرنا نايصدق هبان مهاب كم ماسرت ديابلوس نصاوصنا نت أبرو بايردانوس زلو عدان مدمساس كريستوس أملاخنا نابرو بايردانوس كديلو إذ عدا زممنان نحمش شحن حمش ميتن زمن كم معبل كوينو كابوتاتنا ناولدو الناس جرز جز الناس نبري أبهرينا تنيعو زنبري نايمر جم عداي مؤمنان سلازي ويردانوسني قبعة دهريهو كريستوس أملاخنا بروا يردانوس كتأمق أزورد اللقزيقن ويردانوسني قبعة دهريهو مالت ربا يردانوس وحزيو زوحد زنبر ربا دما دو بليلو إذا مالت ممنان اتزوحد زنبر مرقم اللي هي أبسو واللي هي أبسو هبورك أنا يا مموت نزبدلون زي بدلون أسيرون أبسيول زور زنبري ناي موت عدا ناي مرقم عدا دو بلي مالتيو ويردانوسني قبعة درهو لأمنا تيون قوم معيبل كم زبلي قدوس ياريد اتزوحد زنبر رباها دو بليلو بزعلت زممنان بناي كريستوس أملاخنا تمكت زوحد زنبر معبل حاتيات دو زبللو بحرن رئيت وقويت ديابلوس مالتي كريستوس أملاخنا بربيت دانوس دواب زبللو قزي مايات مستقدسي قزي الناس نبر ديابلوس كابانا هادمي أبهرينا تنيعو زنبر مرقم كا دو بليلو كبرن اكزيابير أملاخنا يخنو ممنان أبانا تنيعو زنبر مرقم والحديلن ودمسسي متعفى دهومو لأدام والهيوان بمجزاتي بناي ديابلوس مجزاتي زنبر عدا تدمسس اللعلس لزخوني كريستوس أملاخنا نزعدا زن مدمساس نابرو بايردانوس ورديلو كلاي مؤمنان بمرثن إياسو تمريحو مصر إعلاويان روبايردانوس سجيروم مدرس سرد ورسو تمك تساجيركم يخم سميع ورست ورس بمبال كريستوس أملاخنا بروبايردانوس تتأمكيلو أمان أمان إبلكمو زيت ولد داقمه إماي ومنفس قدوس إيكل بويا وسمن سجزيابير قويتانا ناملاخنا مدحينان يسوس كريستوس أوانجيل يوحنس مراف سلستي بحق إبلكم الله كاماين كام منفس قدوسن تزيت ولدكم منقص أملاخي تورسني خميلو سلازي روبايردانوس تساجيرو مدراو رستك كم زورسو نحنا خاممنان تمكت تساجيرنا سمياو رست نورس ولدنا تكزيابير كأن قبل إذا تراي كونن ممنان بزعلت زي نخلو استقلت ألو فلي مستيرنا بيت كريستيان استقلت ألو
ሓድነትን ሰለስትነትን ዝተገለጸሉ ዝተቐደሰ ዕለት ምእመናን ተርህወ ሰማይ ኢሉ ሰማያት ተኸፊቱ ክርስቶስ ኣምላኽና ካብ ማይ ምስ ወፀ ካብ ዮሃንስ ምስ ተፈለየ ሰማያት ተኸፍተ ኢሉ እግዚኣብሔር ኣብ ኣብ ደመና ኮይኑ ዝንተ ውእቱ ወልደየ ዝኣፈቅር ዝፈትዎ ወደይ እዚ እዩ ንዑኻ ስምዕዎ ኢሉ መስኪሩ እግዚኣብሔር መንፈስ ቅዱስ ብምስሊ ርግቢ ኣብ ርእሱ ዓሊቡ እዚ ስለምንታይ እዩ እንተኢልና ምእመናን ካብ ማይ ምስ ወፀ ሰማያት ዝተኸፈተሉ ምስጢር መንፈስ ቅዱስ ንማያት ክቅድስ መጺኡ ምእንቲ ኸይበሃል ክርስቶስ ኣምላኽና ካብ ማይ ምስ ወፀ መንፈስ ቅዱስ ብኣምሳል ርግቢ ተገሊጹ በዚ ኸዓ ሓቀኛ መንፈስ ቅዱስ ምዃኑ ይግለጽ በዚ መሰረት እዚ ምእመናን ናይ ኣብን ናይ ወልድን ናይ መንፈስ ቅዱስን ሓድነትን ሰለስትነትን ዝተገልጸሉ ዝተቐደሰ ዕለት ስለ ዝኾነ ክርስቶስ ኣምላኽና ንዮሃንስ ግደፍ ደኣ ኩሉ ተግባር ጽድቂ ክንገብር ይግባአና እዩ እዚ ኸዓ ንዓና ሓጎስ ኢሉ ንስኻ ንዓያ ጠሚቕካ ክብርኻ ክውሰኸልካ እዩ ኣነ ኸ ኣብኣኻ ተጠሚቐ ትሕትናይ ክንገረለ እዩ እዚ ምስጢረ ጥምቀት እዚ ሓጢኣት ደቂ ሰባት ዝድምስስ መርገም ዕዳ ዝድምስስ እሞ እዚ ኸዓ ንዓና ሓጎስ እዩ እዚ ዕለት እዚ ሓድነትን ሰለስትነትን ዝግለጸሉ ዝተቐደሰ ዕለት እሞ እዚ ኸዓ ንዓና ሓጎስ ብምባል ክርስቶስ ኣምላኽና ንዮሃንስ መጥምቅ ከም ተዛርቦ መጽሓፍ ቅዱስ ይነግረና ስለዚ ምእመናን ናይ እግዚኣብሔር ቤተሰብ ልማድ ኣይኮነን ተኣኪብና ዘለና መጽሓፍ ቅዱሳዊ ሕጊ ትእዛዝ እግዚኣብሔር ንምፍጻም እዩ ጥምቀት ንዓና ውልድነት ዘውህበና ምእመናን ዕርቃና ንሽፍነሉ ካባና እዩ ኩልኩሙ እለተጠመቅኩሙ ይተኣምርኑ ከመ ለበስክሞ ለክርስቶስ ኩልኻትኩም ዝተጠመቅኩም ንክርስቶስ ከም ዝለበስክሞ ዳ ኣይትፈልጡን ኢኹም ኢሉ መንፈሳዊ ሓይሊ ንረኽበሉ ጥበብ ምእመናን ጥምቀት ስለዚኣ ቤተ ክርስቲያን ዝጸጋ ዝተረዲኣ ገና ካብ ስጋ ዝተወልደ ስጋ እዩ ካብ መንፈስ ተወልደ ግና መንፈስ እዩ ስለ ዝኾነ ቤተ ክርስቲያን በርብዓን ብሰማንያን ንህፃናት ጥምቀት ትህብ ዘላ ህፃናት ናባይ ምፁ ግደፍዎም ስለ ዝብል እዩ ህፃናት ጸጋ መንፈስ ቅዱስ ክቕበሉ ስለ ዘለዎም ጥምቀት ማለት ካብ እግዚኣብሔር ምውላድ ማለት እዩ ካብ መዋቲ ስጋ ካብ ቦናን ካብ ኣዴናን ንውልድ ካብ ዘይመውት መንፈስ ከዓ ካብ ቤተ ክርስቲያን ብጥምቀት ንውለድ ምእመናን ስለዚ መንፈሳዊ ሓይሊ ንረኽበሉ ስለ ዝኾንና እዛ ጥምቀት ክርስቶስ ኣምላኽና ሓጢኣትና ደምሰሰት ጥምቀት ውልድነት ዝሃበትና ጥምቀት ስለ ዝኾነት ቤተ ክርስቲያን ዓመት መጽ ጥምቀት ጎይታናን መድሓኒናን ኢየሱስ ክርስቶስ ነገረ ድሕነት ዝተፈጸመሉ ዕለት ስለ ዝኾነ ብኽብሪ ተኽብረላ እዚ ተረዲና ብሃይማኖትና ጽኑዓት ብስነ ምግባርና እሩማት ክንከውን ናይ ቤተ ክርስቲያንና መልእኽቲ እዩ ጥምቀት ናይ ሓድነት ናይ ፍቕሪ ናይ ሰላም ናይ ይቕሬታ ከም ዝኾነ ምእመናን ናይ እግዚኣብሔር ቤተሰብ ንሕና ብምኽንያት መንፈሳውያን በዓላትና ሰናይ ተግባር ክንገብር ጽጉማት ወገናትና ክንረድእ ሽጉራት ወገናትና ክንድግፍ ንሓድሕድና ብሓድነትን ብፍቕርን ክንመላለስ እዚ ናይ ቤተ ክርስቲያን መልእኽቲ እዩ እዚ ክንገብር እግዚኣብሔር ጸጉ የብዝሐልና ኩሉ ተግባር ጽድቅና ገበርና ብመንፈስ ቅዱስ ተመሪሕና ክንከይድ ብኣቦታትና ብፁዓን ኣቦታት ሓደራ ይብልና ኣለዉ ሉል እግዚኣብሔር ኣምላኽና ሓዘንና ናብ ሓጎስ ንብዓትና ናብ እልልታ ፍርሃትና ናብ ትውዓት ዝለወጠሉ ሰናይ ዘመን ይግበረልና ኣውደ ዓመትና ይባርኽ ወስብሃት ለእግዚኣብሔር ሕራይ ንመምህርና መምህር ስምዖን ቃለ ህይወት የስምዓልና ካብዚ ብምቕጻል ከኣኒ እቲ ብእግዚአብሔር ኣምላኽና ዝተዋሃበና ሓግን ትእዛዝን ግበር ታቦተ እንእስ ዘእይነቅዝ ኢሉ እግዚአብሔር ኣምላኽና ብዝኣዘዞ ታቦታትና ንድሕነትናን ንበረኽትናን ስለ ዝኾኑ ካብቲ መንበረ ታቦት ብስርዓተ ቅዳሴ ክበፅሓሎም ፅንሐ ጸሎት ሕጂ እውን ነዚ ባሕሪ ጥምቀት እዚ ንምቕዳስ ካብ ቦትኦም ናብዚ ይመፁ ኣለዉ እሞ ኩልና ጸጋን ብኽብርን ክንቅበሎም እቶም መንገዲ ሒዝና ዘለና ከኣኒ ክፍት ክነብለሎም ኣዴታትና ከኣኒ ብዕልልታ ስለዚ ግበር ታቦተ በዘትድህን ድሕነት እግዚኣብሔር ኣምላኽ ምሳኻ ክኸውን ጸጋ እግዚኣብሔር ምሳኻ ክኸውን ፍርሃት እግዚኣብሔር ኣባኻ ክሓድር ኣነ ከኣኒ በቲ እስኻ ዝገፈጸምካዮ ተግባራትን ጸጋን ንዓኻን ንውሉድካን ንዘርእኻን ዘርዘርእኻን ክባርከካ እየ ዝብል ናይ እግዚኣብሔር ኣምላኽና ዘይሕሶ ቃላት ስለ ዝኾነ ታቦት ንዓና ንህዝቢ እግዚኣብሔር
نتوم نعو نأمن نجار أملاخ نسجد ويبن نجار أملاخ نملخ نجار أملاخ استوها بنا تسجان كبرن بركة نرقبلو أيوه سلازي إزي سلازو خانة نحنا خاني بت نجبرو مخنياتو كلهم فترات نتذكرون نأنكرون نمجمع نفسن مجمع سجان كخون خلو دك سباتن ملاختن جين نجزائر أملاخ كملخو حق جزائر أملاخ في السمو تزاز أملاخ كمالو إيو حادة كافت تزاز جزائر أملاخ لما لا ويك أني زتقبر كأ سرعات ويك أني مقراتنا يتابوت إيو إزغان دحنتنا إيو زك جابير نبرغت ناس لزخونة نحنا نزي كبر تابوت إزي يعجبنا بمسكلن بصناهن ناب كبر بوتو خاتيمو كلنا بفرحات እግዚአብሔር بصقا እግዚአብሔር توم زخبرو انتي كبر رخيبهم اتوم نعو زحصرخ انت حسات رخيبهم تملكيتنا صحفاتنا رينا بركه እግዚአብሔር املاق نرخولو ስለዝኾነ كلنا بخبري نعجبو اديتات بعللتا كم زليق اونتي بمزمور بمسغانا خزمبروون كشمشبوون صنعو مؤمناتن كاني بعللتا نستاوت زي كنسنيو قديتنا حلافنتنا ايو بركة رديئت أجا خبري النورسلهم من النتن مجلسن نكورات بعلاتنا أيوم سلازي تاوتات ببستمد بلهم ببستسرع لهم كفلي بوتا ننا بوتهم يمصلوا كلنا بعللتانا سنيوم جبر ويبيلوك زي أبيهر ويبيلوك زي أبيهر لأنه جبر تابوت بذات دهن يتأمن باتي اسمع رآيا مسكال يئتي إلو نزي كور تابوت زي نتسقان نخبرن ذهبنا زيار أملاقنا دعنتنا في بركة حلوف حالفين بيت منفساو قداي راح زيكونه بأن ملخون بيت حقن سرعة النفس ملون النفس ملون صلاتنا تسعرلو ديابولو سعرلو سلماز قنططلو حسام زرحقلو صقاز نكسلو بزي خبر نايتابوت ايو كورانن كوراتن حزب እግዚአብሔር ስለዚህ ምስጢር ታቦት መግለጽ መንነትና ሓድነትና ይሞ ኩልና ብጸጋን ብኽብርን نابوتو خمزاتو بستوهابت ازاز انا خاني بصقان بخبرن كنسنيو يقبأنا يمو عللتا ديتات مزمور مسقانا سلازخونه نجزاير املاخنا خنقلقلن كنمسقلن قبؤنا حلافنتنا ايو كمي مصحف عدانا استقنططلو ولدنت كاب እግዚአብሔር املاخ انرخبلو እግዚአብሔር ከማና ኮይኑ ከባና ተወሊዱ ንዓና መሲሉ ክብርን ጸጋን ዘውለሰሉ ምስክርነት ወይ ከዓ ራእይ እዩ ኮራንስ በእግዚአብሔር ስለዚ ኃጢአትካ ተሓዲግልካ ዕዳኻ ተሰሪዝልካ ክበሃል ከለኻ ኣዝዩ ክብሪ እዩ እሞ ኮራንስ በእግዚአብሔር الرأي كابزي بمقصال نزين ريود لنا بحارة امكت كمتي ويتانا مدحنان يس كريستوس كنقرنا 5 حي فتحت النقو قدوس يوحنس مدمق ملكوت بقدس النقو نحنا خاني بزقبرنا حاتيات أعوز نبر عدا مسحة سلم سلو ماي كبار سلازخونه بمرحنة أكاوي منبر بصو أبونا بيتروسن بصان لكانا باساتن أهادو آب قدوس أهادو ولد قدوس أهادو وقت من قدوس تواهيلو إذا بحر ما يتمكت كبار سلازخونه كلنا حجوين نخبري أبوتاتنا بعللتا نخبري أبوتاتنا نخبري نزب عالزن نخبري قويتانان مدحانينان إيسوس كريستوسن نزي زفصم حقن سرعة كنسني سلازي
ብፁዓን ኣቦታት ብመሪሕነት ኣቃቤ መንበር ብፁዕ ኣቡነ ጴጥሮስ ብብፁዓን ሊቃነ ጳጳሳትን ተሰኒዩ ወይ ተዓጅቡ ናብ ባሕሪ ጥምቀት ይወርዱ ኣለዉ እሞ ኩልና ኣብ ርሑቕን ኣብ ቀረባን ዘሎና ኣብዚ ብቐረባ ንሳተፍ ዘለና ኣብ ውሽጢ ሃገር ኮይና እንከታተል ዘለና ኣብ ደገ ወይ ኣብ ወፃኢ ሃገር እውን ብመሳኹቲ ቴሌቪዥን እንከታተል ዘለና ነዚ ክቡር በዓልና ዝህቦ ጸጋን ንሱ ዝህቦ በረኸትን ደቂ ሰባት ዝድሕኑሉን ተስፋ ዝረኽቡሉን ረድኤት እግዚኣብሔር ከምቲ በዓሉ ጎይታና መድሓኒና ኢየሱስ ክርስቶስ ሕጊ ክንፍጽም ግቡእና እዩ ንዓዳ ኣነ ብትሕትና ንስኻ ብቅድስና እንተደኣ ተመላሊስና እታ ብትዕቢትን ብሓጢኣትን ተወጢራ ዝጸንሐት ዓለም ድሕነት ክትረክብ እያ ኣነ ንስኻን ብብርሃን እንተደኣ ተመላሊስና እታ ብጸልማት ተጐልቢባ ዝጸንሐት ዓለም ብርሃና ክነግስ እዩ ጸልማታኻ ክቕንጠጥ እዩ እታ ብጸጋን ብኽብርን ክትውረስ ዝግባእ ዓለም ብዓመፅን ብኻልእ ሓጢኣትን ተዋሒጣ ጸኒሐያ እሞ ሕጂ ግን ነዚ ሕጊ እዚ ብምፍጻምና እንሆ ዓለም ድሕነት ክትረክብ እያ መጽሓፍ ዕዳ ክድምሰስ እዩ ክስረዝ እዩ ብኹነኔት ጸንሑ ጽድቅን በረኸትን ክረኽቡ እዮም ስለ ዝብል እቲ መለኮታዊ ዝኾነ ሃይለ ቃል እዩ ተዋሂበና እሞ እዚ ብምስማዕ ጥራሕ ዘይኮነ ብምርኣይ እውን ምእማን ስለ ዝኾነ ክትግበር ባሕርና ከም ባሕሪ ዮርዳኖስ ብፁዓን ኣቦታትና ከም ቅዱስ ዮሃንስ ታቦትና ንባዕሉ ክርስቶስ ኮይኑ እንሆ እዚ ቅድስና እዚ ዝበፅሓሉን ዝስነየሉን ኮይኑ ኣሎ እሞ ኩልና ብጥብዓት ንጸበ ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ ውእቱ መንፈስ ቅዱስ ዘውእቶም ኣብ ወወልድ ወመንፈስ ቅዱስ ሲየሎስ ብኣካላት ወይ ተዋሃዱ በመለኮት ዝብል ቃል ክፍጸም ስለ ዝኾነ ኣሃዱ ተባሂሉ ቡራቼ ማይ ባሕሪ ጥምቀት ክባረኽ እዩ ስለዚ ኩልና ብጽቦና ካብቲ ኮፍ ኢልናያ ዘለና ሓፊልና ንኽብሪ እግዚኣብሔር ንጸበእ ወይ ከዓ ንመልከት ንተዓዘብ በረኸት ንምቕባል ከዓ ኩልና ጥቡኣት ልቢ ንኹን ነጽሩ ነፍሰክሙ ወአንጽሁ ነፍሰተክሙ ወለቢጽክሙ ይትዝክሩ አበሳሆሙ ዝብል ሰውነትና መርሚርና ሕሊናና አንጽሂና ናብኡ ንጠምት كل مهي
ለእግዚአብሔር የልዑላ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ክብርን ምስጋናን ንእግዚአብሔር አምላኽና ይኹኖ ምክንያቱ ንዓና ዝፈጠረ ንዓና ዘዳለወ ንዓና ደዋደደ ክነምልኾን ክነመስግኖን በዚ ዕለት እዚ ከዓኒ ምስጋና ንዓኻ ይኹን ኢልና ስብሃት ለአብ ስብሃት ለወልድ ስብሃት ለመስቀል ተባለ በወራሼ ወይ ከአ በስመ አብ ወወልድ ወመንፈስ ቅዱስ ተኸይድ ደሎ ንድሕነትና ይኩራን ህዝበ እግዚአብሔር እዚ ከአ ትዘይግለጽን ቅኑዕን ሓቀኛን ምስጢር ዝኾነ ናይ እግዚአብሔር አምላኽና እሞ ክብርን ምስጋናን ደጊምና ንእግዚአብሔር አምላኽና ይኹን ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ስብሐት ወክብር ራይ ኩልና ክነመስግኖ ዝግባእ እዩ ናይ ውልቂ ጸሎት ኣይኮነን ናይ ሓባር ጸሎት እዩ ናይ ሓባር ኣቦታት እዮም ነዚ ጸሎት እዚ ዘብጽሕዎ ዘለው ናይ ውልቂ ቦታት ኣይኮኑን ናይ ሓባር ቤተ ክርስቲያን እያ መዲባቶን ሰሪዓቶን ዘላ ናይ ውልቂ ቤተ ክርስቲያን ኣይኮነትን ስለዚ ኩልናኻ ብሓባር ይደልዎም ለአብ ወወልድ ወመንፈስ ቅዱስ እናበልና ክብርን ምስጋና ንእግዚአብሔር አምላኽ እንገልጸሉ ዕለትን ስርዓተ ምስጢርን እዩ ኩራን ህዝበ እግዚአብሔር መንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በአርባዕተ ማዕዝን ይባርኩለው እዚ ከዓ አርባዕቱ ወንጌላውያን ነታ ሐዋርያዊትን አጽናፋዊትን ዝኾነት ውስተ ኩሉ ምድር ወፃ ነገሮም ኢሉ እንዚኦም ቅዱሳን ናይዚኣቶም ዝተዋሃበ ቃል እግዚአብሔር ብስሞም ዝተሰብከ ከምኡውን ወበአርባዕቱ ማዕዝኒሃ ለምድር ኢሉ ናይዚኣ ዓለም እዚኣ በአርባዕተ ማዕዝን ወይ በአርባዕተ ዓምድ ዝቆመ ኮይኑ እዚ ምስጢር እዚ ድምሕላው እዚ ሐዋርያዊትን አጽናፋዊትን ዝኾነት ቤተ ክርስቲያን ቡራቼ ዝካየድ ዘሎ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ هرناي بربعة مأذن تباريخ اللماي حجي بقدتا أبوتات بلباسيان تمريحهم ناب كبري بوتهم كومتيهم بدحرزي ليك أون تبيت كريستياننا نزي علات الزين نزي ساعات الزين كمتي اغزابير أملاخنا حادثب مئة باقي نبر أمه كابزين مئة باقي حانتي تفعاتو نعان خدل خاني أبرخان أب أصامئن أم مدربدان كده
كدلياوين حسس بلا سلازي دليو خايس أنان رخبا مو مس رخبا أني نتوم طفيعة إلو نجروا من نبرمو بناتو حزينهم ويمسو تكيزهم نبرو أتم محواتي تطفيعة نبرت بقعي رخبايا يمو نعو مساي تحقوسو إلو كم زنجر إذا أنا تمسكير الناتو إلو نجر ودلو أبكر مجزي أبير كبزحات صار كان نسحاز يد اليوم بحد حات نسحاز جبره أب سمعت حوسن دستان قواني زبالو أنا أني بزحات وان ملائكتي زيت أميو زيت أمو كدان زي دليو زي عرقو زي دخمو كل جزيخ يعرفوا زي مسجدو ملائكت نهلو بحد ودكت ود السبجين جزي أبير أملاخ زي كبصو بخبر الزفترة بعرايون بسلم بمقانم نزل خادحن كاف سمعت وريدو كاف دينجلس تولده حصار مكران تسقبت زيادة أني سلازب قرنا أني دك بركات كنكوز بدبنا يمو ليك أونت نام مدرخ هاديجو تسعة وتسعة تنجدة زبل بليك أونتي تأم زيما قوهنا يمكنياتو نمنتاي الدجاجم كمل نقل قول جين إزي كم تنبي أجزي أمير داوي زبلو زمست إرزي عبن كبرنيو نعيجن أيتقلت أنن العلب مخانو خايلو تسجان كبرن مستير زلا ويمو مدب نابليك أونت يوم في الساعة كونا زبل طعم زيما بليك أونت تاجم كوهاب الناي أسعاك يوم في السحا كونا بنت لدتو لكريستوس
ወተስአ ወተሳተ ነገ ወተስአተ ነገደ ቆመ ማእከለ ባሕር ማእከለ ባሕር ገብአ ወወጻበሰ ሀዲጎ ወተስአተ ነገደ ቆመ ማእከለ ባሕር ወተስአተ ነገደ ቆመ ማእከለ ባሕር ገብአ ወወጻ በሰላም
ሃይማኖትና ቃለ ሕይወት يسمعنا لومي حقوس كونه لومي دستا كونه بمنتي لدثن منتي تمقتنا كريستوسن بزي مقنيات ازي لومي اب عالم حقوس كونه دستا كونه زبل كمتي ملأخ نتم قاسوت مسيو نقول عالم حقوس تخون اب هاجر داويت اب زبان يهودا مدحن توليدكم الله زبلو لومي حقوس كونه بمنتاي بتمقتون بلت الدبلي وما صنيعمو حجي وهتمو صلاتكمو بصلاه هيمانوت كم زبل مهللا اتقندي عتكن سنكن نايوتنان منتنا زخونه قدسو صومه وسبكو مهلا زبلو مهللا خنقبر حجي كلنا حاف نبل ناب صلوت سلام اب سلام اب وولد ومنفس قدوس وفقا لእግዚእትነ ማርያም ድንግል ወላዲተ አምላክ ሞገሰ መስቀሉ وهاب ترديته لك دين الكرسي حلو مسلم كلكم يا وصلنا مريم زالي
እግዚኦ ሀገሪትነ ኤርትራ እግዚኦ ኩሎም مهارنا سلام لك سالنا سلام على سلام حضرنا هاجرنا حزبنا بيت كريستياننا منقسنا زبوننا سلامنا ربنا نحلو لنا እግዚአብሔር نولع عالم سلام يورد لنا እግዚአብሔር አምላክ ንበል አቡነ ዘበሰማያት السماوات قدس اسمك تمጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምስያየ ነዝረ ለዕለትነ ሀበነ ኅብር ለነ አበሳነ ወጌጋየነ ከመ ንሕነ ንህድግ ለዘአበሰ ለነ ኢታብአነ ዘውስተ አላ አድኅነነ ወአልሃነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለሙ ለዓለም። ሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በእናትሽ ወድንግል በሥጋሽ እግዚአብሔር ጽባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ይቤዥ ሰአሊ ወጸሊ ምሕረተ እንቲአነ ወፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ይፍታ ወይስራ ኃጢአተነ ዘገበርነ በአእምሮ የአእምሮ እግዚእነ ኢየሱስ አንትሙ አብየ ካህናት ወዲያቆናት አግብርቱ አእማት ደናግል መነኮሳት ኩኑ ፍትሐነ ወንጻነ ወአሳትክሙ በአፉ ለመንፈስ ቅዱስ ዮም ሀረነ ክርስቶስ እንበል ወዛለፈይ ማርኖ ዘመዚህ ቀበነ ባሁሎም እንተ እግዚእትነ ማርያም ሀረነ ክርስቶስ ሕራይ ናይቲ በዓልና ፍጻሜ ኣብዚ ክኸውን እንዲሁ ኩሉ ግን ወዲ ሰብ ወይ ዝኾነ ንብረት ወይ ዝኾነ ዕዮ ኣብ መፈፀምቱን መዛዝኦም እዩ ዝፅብቕ ሕጂ ብፃና ቦታትና ኣሃዱ ኣብ ቅዱስ ኣሃዱ ወልዲ ቅዱስ ኣሃዱ መንፈስ ኢሎም ባሪኾም እዮም ትማይ ሕጂ ብዝውን ናይ መንፀጊ ሒዞም ነዞም ምስኦም ዘሎ ኣብዚ ክነፅግዮም ኩልና ከዓኒ እዚ ማይ እዚ ንድሕነትናን ንበረኸትናን ስለ ዝኾነ በዚ እውን መንፀጊ ኣብ ተተኺሉ ስለ ዘሎ ኩልኹም ነዚ ክቡር በዓልና ካብ ብፃና ቦታ ጀሚርኩም ናይዚ ክብሪ በዓል እዚ ክተገልግሉን ብፀጥታ ይኹን ብኣኽብሮት ይኹን ዝመፃኹም ኩልኹም ስራሕተኛታትን ሓለፍትን ኣመሓደርትን ላዕለዎ ስልጣን ሰብ ስልጣኒ ምስጋና እንዳሃብና ክባረኺው ተባሪኽ ዝማይ ክንፀግ ስለ ዘሎ ነብዞም ለማስያን ቀሰኢልና ንሕልፎም ታቦት ስለ ዝኾነ በዚ መንገዲ እዚ ናይ ሎም መዓልቲ በዓልና ፍጻሜ ኮይኑሎ ኩልና ግን ብኽብረት ማለት ብሕጊ ምኽባር ስርዓት ብምሕላው ተዘይኮይኑ ከም መላእኽቲ ኮይንና ፀኒሕና ወይ ከም ዓበይቲ ሕጂ ከም ቆልዑ ኮይንና እንተ ደኣ ንኸይድ ኮይንና ግን ፅቡቅ ክኾን ኣይክእልኒ እሞ እግዚአብሔር አምላክ ብሩክ መዓልቲ ይግበረልና በዓልና ዝተባረኸን ዝተቀደሰን ዮም ፍስሐ ኮነ በእንተ ልደቱ ለክርስቶስ ወበእንተ ጥምቀቱ ሃሌሉያ ድብል እግዚአብሔር አምላክና ክብርን ምስጋናን ንዑ ይኹን ናይ በዓልና ፍጻሜ ብዝኮይንሎ ክብራንን ሕራይ ስርዓት ንግበር እግዚአብሔር ክብርን ምስጋናን ንዑ ይኹኖ በዓልና ንበረኸት ንረድኤት ንጸጋ ይግበረልና كلنا እግዚአብሔር አምላክና ናይ ዝክቡር በዓል እዚ ተሳተፍቲ ክንከውን እግዚአብሔር አምላክ ዝፈቀደ ክብርን ምስጋናን ንዑ ይኹኖ ሃዲጎ ተስዓ ወተስዓተ ነገደ ቆመ ማእከለ ባሕር ገባ ወወፃ በሰላም ኢሉ ነቶም ተስዓን ትሽዓትን ነገድ መላእኽቲ ኣብ ሰማያት ገዲፉ ንሓደ ወዲ ሰብ ክብል ናብዚ ዓለም እዚ ዝመፀን እሞ ክብርን ምስጋና ክብርን ምስጋናን ንእግዚአብሔር አምላክና ይኹኖ ሕራይ ኣጋይሽ ኣለውና ኩልና ታቦትና ብሰላም ነሰኒ ታቦትና ብሰላም ነሰኒ ለማስያን ንሕልፎም ክብሪ ታቦት ንሓሉ ለማስያን ንሕልፎም ለማስያን ንሕልፎም ክብሪ ታቦት ንሓሉ እግዚአብሔር አምላክና ክብር ምስጋናን ይኹኖ الحمد لله
حراي ناي بعلنا فصامي ابز خوين له رحس بعل ጥምቀት ይግበረልና ትላላቅ ክርስቲያን رحس بعل ጥምቀት ናገርና ቅሳነት ሰላም ነዝብና ሰላም ረድኤትን ያበና እግዚአብሔር አምላክና ዘመንና ናይ ቅሳነት ወርሓትና ናይ ሰላም ይግበረልና እግዚአብሔር ሰላም መዓልቲ ብሩክ መዓልቲ Stefan Miruka, Naideki Sabida.